ካብ ብልጽቲ መን በለጸት? ብኽብታን ለጠቕታን ህያው ህርመታት፣ ካብን ናብን ጥርዝን ዕምቆትን ስምዒታት ክትብሉ፣ ብጥበባዊ ውዝዋዘታት ምስ መንፈሰቶም ህርመታት ክትሓብሩ፣ ጉጅለታት ሙዚቃን ትልሂትን በኒፈር፣ ከዋኽብቲ ሪም፣ ኣሰርን ስኒትን ንኹለን መወዳድርተን ጉጅለታት ኣብ ክልተ መድረኻት ውድድር ረቲዐን። ካብ ብልጽቲ መን በለጸት ንዛዛሚ ውጽኢት ኣብ ዝገጥማሉ ፈላሚ ምርኢት ናይቲ ቀጻሊ ምርኢታት፣ መኽፈቲ ጽምብል 27 ዓመት በዓል ናጽነትና ዝኾነ ናይ ህያው ሙዚቃን ትልሂትን ምሸት ተሳተፍቲ ክትኮኑ ብኽብሪ ትዕደሙ። ቦታ ሜዳ ባሕቲ መስከረም፣ ዕለት ዓርቢ 18 ግንቦት 2018፣ ዝጅምረሉ ግዜ ሰዓት 7 ድሕሪ ቀትሪ፣ መእተዊ ብነጻ። ብደሓን ምጹ። ሃገራዊ ኣወሃዲ ሽማግለ በዓላት።